ህድሞና ካብ ዘበነ እኒ ናየ ቦታ ትርስቲ ቅርሲ ናይ ሃገርና ናይ ቀደም ሓወልቲ ዘውዳዊ ኣኽሊላ ጽኑዑ ቃል ኪዳና ማናያ ብሓቂ ወርቃዊት ህድሞና ባህታ ናይ ፍጡራት ንዅሉ ሕንቃቐ ውሻጥቕ ፍቕሪ ደገኽ ጽባቐ ንስኺ ህይወትና ንስኺ ትንፋስና ጸጋ ዝህብ ጸጋ ታሪኽ መንነትና ኣብ ውሽጢ ኽርስኺ ኣሎ ኩሉ ናትና ዛንታ ፍቕሪ ህድሞ ርይመረበትና መዓዛ መቐረቱ ፍቕሪኺ ህድሞና ራእይ ስነ ጥበብ ሰታሪ ትባህልና ንስኺ ኢኺ ትእምርትን ጽንዓትን መርዓት ምእመና ናይ ጾምን ጸሎትን ነጋሪት ጽዊ ጽዋይ ተሓላቢት ሓቂ ወትሩ ኣብ ልብና ዘይተሓስስ ወዲ ኳናኺ ህድሞና ስብንቲኡ ዒባ ብራሕ ናይ ጥሪትና ናፊቐዮ ጸባ ውሻጠኺ ፍቕሪ ዒቤት ናይ ጐድና ስሉም ኣዳራሽኪ ወርቃዊት ህድሞና ንግዜኡ እሰግእ እፈርሕ ከይጠፍእ ዛንታና ጽባሕ ከይተሓሲ ከይትኸንዑና ኣእጋር ኣዕኑድኺ ፍልሖ በሊዕዎ ናሕሲ ናይ ልዳትኪ ማይ ዝዒግዎ ራሕሲ ህድሞ ዒባ ናፍቑ ደንቤና ጸልማት ከቢቢዋ ጠፊእዋ ዋና ዋህሪ ሓቂ ናፊቑ ስዱር መጋርያኺ ግሃጽሓጽ ከይብል ከይመውቕ እቶንኪ ሽማግለ ሸምጊሉ ደጋፊ ስኢኑ ደቁ ጠፊኦሞ ወላድ መኻን ኮይኑ ውልዶ ዝውላድኪ ጭልክዕ ሸሸዊቱ ከም ጉንቡዕ ዕፉን ኩሉ ተሰሊቱ ዘርእኺ ከይጠፍእ ፍረ ናይ ማህፀንኪ ኣላይ ስኢኑ ከይባድም ንብረትኪ ግዜ ንዓኺ ኸጥፍእ ወላ እንተሃቀነ ውላድ ክሎጆኺ ዝፈደል ክሕነ ኣንቲ ግርማ ህዝቢ ውሕስ ናይ ቀዳሞት ትህነፅ እምበር ኣይትበጽሕና ክምለስ ይህወት ናይ ሓባር ማኣዲ ክትከል ይዓንዲ ሕጊ ባይቶ ዓዲ እተን ሓና ክዒማ መጋርያ ክኾና እምባሕ እምባሕ ክብላ ምድሪ ኸዳርና ጸጥታ ሰላም ክዓስሎ ለይታዊ ከውታና ምውጓሕ መሬት ከበስራ ክዝምራ ኣፍና ክምለስ ይዂሉ ኣብ ቤትኪ ኽሳግም መዓር ኣጅቦኺ ከስተማቕር ስገም እኽሩ ይኹን ጐበዝ ንእሸይ ሕንሳስልደ ጻል ጣልቋ ፍቕሪ ሕቕፈኹ ዘለመደ ክምለሲ ዋናኺ ነፊቒ ኣመና ንኸሃንጽ ህድሞ ንኽሽልም ኣና ቆፋኺ ኽመልእ ከኻዕበት እቶትኪ ዓኾኻይ ዝመልኦ ሽሻይ ክቋደሶ ቤትኪ ክምለሲ ዂሉ ናይ ህድሞና ርስቲ ባዕላ ኽትመሓደር ብናታ መንግሥቲ ባሕገይ ሰሚሩለይ ከመስግን ፈጣሪ ህድሞና ክትከውን ዘላ ዓለማዊት ነባሪ ኣብ ቤትኪ ኽማሙቕ ክዓስለኒ ባህታ ቅሳነት ሕመረቱ ኽርክብ እፎይታ ኣጆኺ ክትኰንልና ኢኺ ኸም ስልምቲ መርዓት ዘውዱ ዝፋን ክዝፈነልኪ ብስነ ስርዓት ክትስመይ ኢኺ ብጫሌዳ ፍቕሪ ዘቕጸልጸለ ትሰትቕ ንብራ ምዑዝ ልጊዔ ዝመኣዳ ኣልማዛዊት ጽላ ክትስመይ ኢኺ ብጫሌዳ ፍቕሪ ዘቕጸልጸለ ትሰትቕ ንብራ ምዑዝ ልጊዔ ዝመኣዳ ኣልማዛዊት ስድራ ህድሞና